راديو إيرنا ناصا دمص إرتراويان سلام كبرى سمعتي لومي عربي 12 طري 2024 يو مكتالكم بخبرينا عدمنا زينا كان قدمينا كم وترو برئستاتهم فيلم ግብፂ ኣብ ጉዳይቲ ኢትዮጵያ ትጓየሉ ዘላ ዋንነት ኣፍ ደገ ባሕሪ ብዝምልከት ምስ ኤርትራ ትዝቲ ጅቡትን ፈረንሳን ኣብ ምስሓብ ሶማልን ኢትዮጵያን ብዝምልከት ተመያይጠን ኢትዮጵያ ተጸባይ ረድኤት ዝኾነ ህዝቢ እናዛየደ ይመጽእ ከም ዘሎ ትካላት ረድኤት ገሊጸን ሬድዮ ኤረና ናጻ ድምፂ ኤርትራውያን ዜና ብዝርዝር ግብፂ ኣብ ጉዳይቲ ኢትዮጵያ ትጓየሉ ዘላ ዋንነት ኣፍ ደገ ባሕሪ ብዝምልከት ምስ ኤርትራ ንምዝታይ እማሜ ኣቕሪባ እቲ እማሜ ዝቐረበ ካብ ፕረዚደንት ግብፂ ዓብደልፈታሕ አልሲሲ ናብ ፕረዚደንት ኢሳያስ አፈወርቂ ዝተላእከ ደብዳቤ ሒዙ ሚኒስተር ጉዳያት ወጻእቲ ሃገር ሳምሕ ሾክሪ ብሓሙስ 11 ጥሪ ናብ ኣስመራ ድሕሪ ምእታው እዩ መርባት ዜና ግብፂ ብዘቕርቦ ዘለዋ ሓበሬታ መሰረት ካብ ኢትዮጵያ ሓደጋ ሃገራዊ ድሕነት አንጸላሊዋ ዘሎ ሶማል ድጋፍ ኤርትራን ግብፅን ተሓትታላ ኣብ ኤርትራ ናይ ክልተ መዓልታት ዑደት ብምክያድ ምስ ፕረዚደንት ኢሳያስ አፈወርቂ ኣብዚ ጉዳይ እዚ ዝተመያየጠ ፕረዚደንት ሶማል ሐሰን ሼክ ማሕሙድ ናብ ግብፂ ብምምራሕ ኣብ ተመሳሳሊ ዛዕባ ክዘራረብ ካብ ፕረዚደንት ዓብደልፈታሕ አልሲሲ ዕድመ ቀሪቡሉሎ ጅቡትን ፈረንሳን ኣብ ጉዳይቲ ንሶማልን ኢትዮጵያን ኣሳሒቡ ዘሎ ስምምዕ ዋንነት ኣፍ ደገ ባሕሪ ምስ ርእሰ ምሕዳር ሶማሊላንድ ብዝምልከት ተመያይጠን ሚኒስተር ጉዳያት ወጻኢ ፈረንሳ ካትሪን ኮሎና ምስ ሚኒስተር ጉዳያት ወጻኢ ጅቡቲ ማሕሙድ ዓሊ ዩሱፍ ብ11 ጥሪ ኣብ ዘካየደቶ ናይ ቴሌፎን ዝርብ ክልቴን ሃገራት ኣብ ጉዳይ ጸጥታ ቀይ ባሕሪ ብምትሕባር ክሰርሓ ከም ዝኽእላ ኣስሚራትሉ ውሕስ መጓዓዝያ ባሕሪ ክህሉ እንተኾይኑ ኣህጉራዊ ሕጊ ባሕሪ ምኽባሩ ኣገዳሲ ምዃኑ ዝጠቐሰት ሚኒስተር ኮሎና ነዚ ሕጊ ንምኽባር ፈረንሳ ኣድላይ ዘበለ ስጉምታት ከም እትወስድ ኣፍሊጣ እታ ፈረንሳይት ሚኒስተር ብዘይካዚ ፈረንሳ ኣብ ጉዳይ ሱዳን ብኢጋድ ንዝውሰድ ተበግሶታት ዘተ ሰላም ከም እትድግፍ ኣረጋጊጻ ኣብ ጅቡቲ ኣስታት 1500 ብዝሒ ሰብ ዘለዎ ሰራዊት ኣዋፊራ ትርከብ ፈረንሳ ነቲ ካብ 1971 ኣትሒዙ ምስ ጅቡቲ ዝኸተመቶ ወተሃደራዊ ስምምዕን ዋንነት ቋሚ ማዓስከር ኣብ ገማግም ቀይ ባሕርን ንምሕዳሱ ምስቲ ኣብ ቀርኒ ኣፍሪቃ ትርከብ ሃገር ኣብ ዘትያ ትርከብ ጅቡቲ ነቲ ስምምዕ ከተሕድስ እንተኾይና ተወሳኺ ክፍሊት ተሓትት ምህላዋ ዲፕሎማሰኛታት ፈረንሳ የምቱ በሚኒስተራት ምክልኻልን ወጻን ዝተመርሐ ላዕለዋይ ልኡኽ መንግስቲ ፈረንሳ ዝሓለፈ ወርሒ ናብ ጅቡቲ ዑደት ብምክያድ ኣብዚ ጉዳይ ዝን ኩነታት ጸጥታ ቀይ ባሕርን ብዝምልከት ምስ ፕረዚደንት ጅቡቲ እስማኤል ዑመር ገለን ካልኦት ሰበስልጣን ሃገርን ከም ዘተዩ ይዝከር ብሑቲ ናይ የመን ዝካየድ ዘሎ መጥቃዕታት ኣብ ልዕሊ መራኸብን ብሸፋቱ ባሕሪ ዳግም ሳዕሪሩ ዘሎ ቀርሰናን ንውሕስነት ቀይ ባሕሪ ኣብ ሓደጋ ኣውዲቖ ይርከብ ኣብ ዞባ ቀርኒ ኣፍሪቃ ብፍላይ ድማ ኣብ ሱዳን ኢትዮጵያን ሶማልን ዝረአ ዘሎ ምዕባለታትን ሓድሽ ምትኾታኻትን ድማ ተወሳኺ ስጋት ፈጢሩሎ ኣብ ኢትዮጵያ ብሰንኪ ኩናትን ደርቅን ተጸባይ ረድኤት ናይ ዝኾነ ብዝሕ ህዝቢ ልዕሊ 15 ሚልዮን ከም ዝበጽሐ ትካል ረድኤት ኣሜሪካ USAID ኣፍሊጡ እቲ ኣብቲ ሃገር ቀንዲ ቀራቢ ህጹጽ ሓገዝን ረድኤትን ዝኾነ ትካል ኣብዚ ሳልስት እዚ ኣብ ዘቕረቦ ጸብጻብ ኣብ ሰሜንን ካልእ ክፋላትን ኢትዮጵያ ብዝተኻየደን ኣብ ገሊኡ ድማ ገና ዝቕጽል ዘሎን ኩናት 3.5 ሚልዮን ህዝቢ ካብ መነባብሩ ከም ዝተመዛበለ ሓቢሩ ብዘይካዚ ብሰንኪ ግጭታትን ባህርያዊ ሓደጋታትን ካብ ጎረባብቲ ሃገራት ናብ ኢትዮጵያ ምስጋር ዕቑባ ዝሓተቱ ልዕሊ 3 ሚልዮን ዜጋታት ዞባውን ተጸበይቲ ኮይኖም ከም ዘለው እቲ ትካል ኣመልኪቱ ኣብ ክልል ኣምሓራ ልዕሊ 1500 ምንጭታት ማይ ብምድራቑ ልዕሊ 1 ሚልዮን ህዝቢ እውን ንደርቂ ተቓሊዕሎ ኣብ ርእሲ እዚ ኣብ ክልላት ትግራይ ዓፈር ኦሮምያን ሶማልን እውን ብሰንኪ ደርቂ ልዕሊ 2 ሚልዮን ሰባት ህጹጽ ናይ ምግቢ ረድኤት ይጽበዩ ጊዜያዊ ምሕዳር ትግራይ ብዝሃቦ መግለጺ ኣብታ ክልል ኣብ ዝሓለፈ ሂደት ኣዋርሕ ልዕሊ 800 ሰባት ባዕጸቦ ሞይቶም ኣብ ካልእ ክልላት ሃገር እውን ጥሪትን መጽዓኛን ብጥሜት ይወድቁ ከም ዘለው እዩ ዝግለጽ ኣብ መላእ ኢትዮጵያ ምምዝባል ስእነትን ድኽነትን እናዘያደ ብምምጽኡ ብሓፈሻ ተጸባይ ረድኤት ናይ ዝኾነ ብዝሒ ህዝቢ ልዕሊ 15 ሚልዮን ከም ዝበጽሐ ተገምጊሙ መንግስቲ ኢትዮጵያ ብዛዕባ እዚ ናይ 1984 ዘስካሕክሕ ናይ ጥሜት ክስተት ሃገር ከይደግም ኣስጊኡ ዘሎ ደርቅን ዓጸቦን ቀዳምነት ብምሃብ ይሰርሓሉ ከም ዘየለ እዩ ዝንቀፍ ከብራ ሰማዕቲ ዜና ተዛዚሙሎ ሬድዮ ኤረና ናጻ ድምፂ ኤርትራውያን